ማሕፀና ዘጾረከ። እግዚኦ ተሣሃለነ። በእንተ እደዊሃ ለዘሰዓረ። እግዚኦ ተሣሃለነ። በእንተ አብራኪሃ ለአዕቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትርሆትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ። እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቅከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌለ። ኃይል በእንቲአነ። ኣምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተዩከ ቢአዘ ምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝክር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያምሃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመት ቤ በጽራኅ ተማኅፀነ ምህላነ ስምዐ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ። በሳህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሳህልከ። ለከ ንኄሉ ስብሐተ ወለከ ነዐርግ አኮቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘዐቢይ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘክረከ ዘትካት። እስመ መሐሪ አንተ። ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድባር። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌ፣ ሃሌሉያ። መኑ ተስፋየ። እግዚአብሔር። እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። አምላከ ምሕረት አመ ሐጽን ነፍስየ። ንጉሠ ስብሐት አመ ሐጽን ነፍስየ። ወአምላኪየ። አመ ሐጽን ነፍስየ። ኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላኪየ። ሐጽን ነፍስየ። እምኩሉ ምግባረ እኩይ አድኅና ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ዘይክል ኩሎ ወአልቦ ዘይሰአኖ። ነዳያነ ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። ወተስፋ ቅቡጻን። ንሕነ ኀቤከ ተማኅፀነ። እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ ወአንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ ትንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ ትንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌየ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። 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 እግዚኦ። ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ሰአሊ ለነ ማርያም ወልድኪ ሳህሎ ይክፍለነ ሰአሊ ለነ ማርያም ለዘአቶ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ እግዚኦ። ምሕረትከ በላዕሌነ እግዚኦ። መዓተከ እምኔነ እግዚኦ። ዕቀቦ ለኩሎሙ ሕዝበ ክርስቲያን እግዚኦ። ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ። አዕርፍ። ነፍሰ አቡነ እንጦንዮስ እግዚኦ። ዕቀቦ። ጳጳስነ መቃርዮስ እግዚኦ። ዕቀባ። ለሀገሪትነ ኤርትራ እግዚኦ። ዕቀባ። ለመካን ለዛቲ ሀገር እግዚኦ። ዕቀባ። ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። ካባኻ ምሕረት፣ ኣብ ቤትካ እውን ምሕረት፣ በረኸት ድሕነት ከም ዘሎ ፈሊጥና መጺና። ካባኻ ምሕረትን ድሕነትን በረኸትን ደሊና ንልምን ኣለና እሞ ለመናና ስምዓና። ኣሜን። ንስኻ እትሪኦ፣ ንስኻ እትቕበሎ፣ ኣብ እዝንኻ ዝበጽሕ ግበረልና። በጺሑ ድማ ሃለዋትና ዘፍልጥ፣ ኩነታትና ዝልውጥ ግበረልና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ትህወኽ ዘላ ዓለምና ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። መልኣኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ እግዚኦ ተሣሃለነ። ለኵልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ኩሉ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ጻዝዮን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ስምዓኒ እግዚኦ ጸሎትየ ዘሰአልኩ ኀቤከ እምትዕዝብተ ጸላኢ አድኅና ለነፍስየ ወሰውረኒ እምአልየቶሙ ለእኩያን። ስምዓኒ እግዚኦ ጸሎትየ ዘሰአልኩ ኀቤከ እምትዕዝብተ ጸላኢ አድኅና ለነፍስየ ወሰውረኒ እምአልየቶሙ ለእኩያን። ስምዓኒ እግዚኦ ጸሎትየ ዘሰአልኩ ኀቤከ እምትዕዝብተ ጸላኢ አድኅና ለነፍስየ ወሰውረኒ እምአልየቶሙ ለእኩያን። ስምዓኒ እግዚኦ ጸሎትየ ዘሰአልኩ ኀቤከ እምትዕዝብተ ጸላኢ አድኅና ለነፍስየ ወሰውረኒ እምአልየቶሙ ለእኩያን። ስምዓኒ እግዚኦ ጸሎትየ ዘሰአልኩ ኀቤከ በእንተ ትዕዝብተ ጸላኢ አድኅና ለነፍስየ ወሰውረኒ እምአልየቶሙ። ለእኩያን ስምዓኒ እግዚኦ። እግዚኦ። ጸሎትየ ዘሰአልኩ ኀቤከ። እምትዕዝብተ ጸላኢ አድኅና ለነፍስየ ወሰውረኒ እምአልየቶሙ ለእኩያን። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ድማ ኣቕርበለልና፣ መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና፣ ምስማዕ ደይኮነ ሰሚዕና ክንነብረሉ፣ ክንፈርየሉ፣ ብመንፈስ ክንዓብየሉ እስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማይ ቀሪባ ኣላ እሞ እመኑን ተነስሑ። ኣውሎጅዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን። ዝንገር ቃል ባርኽ፣ ንኽብረ መንግስቱ ኸኣ ንዘለኣለም ዓለም ምስጋና ንዕኡ ይኹን። ወንጌል ማቴዎስ ምዕራፍ 12 ካብ ቁጽሪ 14 ክሳብ 20። ፈሪሳውያን ግና ምስ ወጹ፣ ከመይ ገሮም ከም ዘጥፍእዎ ተማኸሩ። ኢየሱስ ድማ እዚ ፈሊጡ ካብኡ ግለሰ፣ ብዙሓት ሰብ ድማ ሰዓብዎ፣ ንኹሎም እውን ኣሕወዮም። ከየግህድዎ ድማ ኣሕሚሙ ኣዘዞም። እቲ ብነቢይ ኢሳይያስ ዝተባህለ ክፍጸም ከምዚ ዝብል፣ እንሆ ዝሓረኽዎ ጊልያይ፣ ነፍሰይ ዝሰመረቶ ፈታውየይ፣ ኣብኡ መንፈሰይ ከሕድር እየ። ንሱ ድማ ነህዛብ ፍትሒ ከውጽኣሎም እዩ። ኣይከራኸርን ኣይጭድርን፣ ኣብ ኣደባባይ እውን ሓደ እኳ ድምጹ ኣይሰምዕን እዩ። ብፍርዲ ናብ ዓወት ክሳዕ ዘብጽሕ፣ ጭፍሉቕ ሻምብቆ ኣይክሰብርን፣ ዝተክኽ ፈትሊ ጥዋፍ እውን ኣየጥፍእን እዩ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። እምቅድስት ድንግል ተሣሃለነ። እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኢኩትዎ ለአምላክነ። ርቱዕ ይደሉ። ካን ዘይትልወጥና ኻና ኣብ መሰረት ጥበባትን ዕቃበ ኣልባብናን ዕልብናን ዘብራህካልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፍየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእካ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፈረ ለኻይ ሞት ወድኻ ተበጃኻዮ ጎይታ። ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ንሰግደልካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእዝቲ። ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም እተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ እመናን ንጻድቃን ዝምስክረሎም ንንጹሃን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራ ዝህብ ኦ ጎይታ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወኢሄዘ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ። ስብሐት ለወልድ ወፈወሰነ እምጽኑዕ ሕማም። ይደሉ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ልመናና ምህላና ተቐበለልና። ወዲ ሰብ መወዳእትኡ እንተጸበቐ እሞ መወዳእታና ኣጸብቐልና። ከም ምሕረትካ እምበር ከም በደልና ኣይትኺደና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ነቶም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ምሳና ነዚ ናይ ምህላ ጸሎት ሓቢርኩምና ዘምሰኹም ኩልኹም ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ምስጋና ይብጽሓዮ። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ስለ ዝሃበና፣ ነታ ዝሃበና ድማ ንጸሎት፣ ንምህልላ፣ ንምስጋና ክንእከብ ዘብቅዓና ክብርን ምስጋናን ንዕኡ ይኹን። ኣቐድም ኣቢልና ወንጌል ማቴዎስ ምዕራፍ 12 ካብ ቁጽሪ 14 ክሳብ 20 ኣንቢብና ነይርና። ካብ 9 ክጅምራ እየ። ንሱ ካብኡ ሓሊፉ ናብ ቤት ጸሎቶም ኣተወ። እንሆ ኸኣ ኢዱ ዝነቐጸት ሰብኣይ ኣብኡ ነበረ። ምእንቲ ክኸስዎ ኸኣ ብሰንበት ምፍዋስ ዶ ግቡእ እዩ ኢሎም ሓተትዎ። በሎም ከኣ፣ ካባኻትኩምከ ሓንቲ በጊዕ ዘላቶ እሞ ብሰንበት ኣብ ጉድጓድ እንተወደቐት ዘይሕዛን ዘየውጽኣን እንታዋይ ሰብ ኣሎ? ካብ በጊዕሲ ሰብ ዶ ግዳ ኣዝዩ ኣይበልጽን? እምበኣርሲ ብሰንበት ጽቡቕ ምግባር ግቡእ እዩ። ሽዑ ነቲ ሰብኣይ ኢድካ ዘርግሕ በሎ። ኢዱ ዘርግሐ፣ ብኡ ብኡ ኸኣ ሓወየት፣ ከምታ ካልኣይታ እውን ኮነት። ፈሪሳውያን ግና ምስ ወጹ ከመይ ገይሮም ከም ዘጥፍእዎ ተማኸሩ። ኢየሱስ ድማ እዚ ፈሊጡ ካብኡ ኣግለሰ። ብዙሓት ሰብ ድማ ሰዓብዎ፣ ንኹሎም እውን ኣሕወዮም። ከየግህድዎ ድማ ኣሕሚሙ ኣዘዞም። እቲ ብነቢይ ኢሳይያስ እተባህለ ክፍጸም ከምዚ ዝብል፣ እንሆ ዝሓረኽዎ ጊልያይ፣ ነፍሰይ ዝሰመረቶ ፈታውየይ፣ ኣብኡ መንፈሰይ ከሕድር እየ። ንሱ ድማ ነህዛብ ፍትሒ ከውጽኣሎም እዩ። ኣይክከራኸርን ኣይክጭድርን፣ ኣብ ኣደባባይ እውን ሓደ እኳ ድምፁ ኣይክሰምዕን እዩ። ፍርዲ ናብ ዓወት ክሳዕ ዘብጽሕ ጭፍሉቕ ሻምብቆ ኣይሰብርን፣ ዝተክኽ ፈትሊ ጥዋፍ እውን ኣየጥፍእን እዩ። ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ነታ ዘለዋና ቁሩብ ደቓይቕ ካብዛ ዘንበብናያ ምዕራፍ 12 ቁጽሪ 15 ብዙሓት ሰብ ድማ ሰዓብዎ፣ ንኹሎም እውን ኣሕወዮም ድብል ክንርኢ ኢና። ኣነ ዘይኮነ ንሱ ኣባይ ሓዲሩ ክዛረበና፣ ከከምቲ ዘድልየና ገሩ ክምህረና፣ ምሂሩ ድማ መገድና ከቕንዓልና፣ ትዛረቦ ኩሉ ንዓይ ንዓኻትኩም ዝሃንጽ ክኸውን፣ መንፈስ ቅዱሱ ልኢኹ ልሳነይ ክቐብኣለይ ኣብ ጸሎትኩም ዘኩሩኒ። ኩልና እንሰምዕ ድማ ኣምላኽና ናይ መንፈስ መሳኹቲ ኣእዛንና ክኸፍተልና ሰናይ ፍቓዱ ይኹነልና። ብዙሓት ሰባት ሰዓብዎ፣ ንኹሎም እውን ኣሕወዮም። ካብቲ ቁጽሪ 9 እንተ ደኣ ጀሚርና፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኡ ክሓልፍ ከሎ፣ ናብ ቤት ጸሎት ኣይሁድ፣ ናብ ቤት ጸሎቶም ኣተወ እዩ ዝብለና። ህይወቱ ምሉእ እንታይ ስለ ዝነበረ? ምስ ጸሎት። ኣብኡ ድማ ኢዱ ዝነቐጸት ሰብኣይ ነበረ። ምእንቲ ክኸስዎ ኸኣ ብሰንበት ምፍዋስ ዶ ግቡእ እዩ ኢሎም ሓተትዎ። ኢዱ ድነቐጸት፣ ኢዱ ዝደረቐት እንታይ ተገበርና? ከመይ ተኾንና እዩ ዝፍወስ፣ ኢዱ ዝቐንዕ፣ ዝጥዒ፣ ዝሓዊ ኢሎም ኣይኮኑን ሓሲቦም። እንታይ ደኣ? ንጎይታ ምእንቲ ክኸስዎ ብሰንበት ምፍዋስ ዶ ግቡእ እዩ ኢሎም ሓተትዎ። ብዙሕ ግዜ ኣሎ ንሕቶ ብሕቶ ድማ ትምልሶ። ጎይታ ድማ ብናይ ስግኦም መጺዎም በሎም ከኣ፣ ካባኻትኩም ከ ሓንቲ በጊዕ ዘላቶ እሞ ብሰንበት ኣብ ጉድጓድ እንተወደቐት ዘይሕዛን ዘየውፅኣን እንታዋይ ሰብ ኣሎ? እሞ በጊዕ ኣብ ጉድጓድ፣ በጊዕ ኣብ ሕማቕ እንተወደቐት ዘይሕዛን ዘየውፅኣን ካባኻትኩም ከ መን እዩ? ካብ ሰብሲ፣ ይቕረታ፣ ካብ በጊዕሲ ሰብ ዶ ኣይዓብን? ብሰንበት ድማ ጽቡቕ ምግባር ግቡእ እዩ እሞ፣ ሽዑ ነቲ ሰብኣይ እንታይ ኢልዎ? ኢድካ ዘርግሕ በሎ። ብኡ ብኡ ኸኣ ሓወየት፣ ከምታ ካልኣይታ እውን ኮነት። ክብሪ ንኣምላኽ ይኹን። ንሳቶም ንመኽሰሲ፣ ንመውቀሲ፣ ንመጽረፊ ኢሎም እዮም ንጎይታ ሓቲቶሞ። ጎይታ ግና እቲ ዝግባእ ከይጽረፍ፣ ከይኽሰስ፣ ከይሕመ፣ ከይወቀስ ኢሉ ካብ ስራሕ፣ ካብ ምፍዋስ፣ ካብ ተልእኽኡ ዓዲ ዝወዓለሉ ዋላ ሓንቲ መዓልቲ የለን። ካብዚ ንሕና እንታይ ኢና ንምሃር? ከይንውቀስ፣ ከይንኽሰስ፣ ከይንሕመ ኢልና ካብ ሓቂ ከይንወፅእ፣ ሓቂ ከይንገድፍ፣ ካብቲ ዝኣመናሉ ድማ ንየማን ንጸጋም ከይነብል። ዘሕሚ ንግበር፣ ከይንሕመ ኢልና ግና ካብቲ ቕኑዕን ካብቲ ሓቅን ካብቲ ንኣምነሉን ግና ክሲ፣ ወቐሳ ወይ ድማ ሕሜት ፈሪሕና ከይነግልስ ካብ መን ክንምሃር ግባኣና? ካብ ጎይታ ግባኣና። ምኽንያቱ ንኽሲ ንወቐሳ ኢሎም እዮም ኣምፅኦሞ። ጎይታ ግና ብሰንበት ጽቡቕ ምግባር ጽቡቕ እሞ ኢድካ ኣልዕል፣ ኢድካ ዘርግሕ በሎ። ብኡ ብኡ ድማ ከምታ ካልኣይታ ኮነት። ኣብ ቀዳማይ መልእክቲ ጴጥሮስ ምዕራፍ 3 ቁጽሪ 16ን 17 እንታይ እዩ ዝብለና? እኩይ እናገበርኩም ሓሳረ መከራ ካብ ትጸግቡሲ፣ ሰናይ እናገበርኩም ሓሳረ መከራ እንተ ጸገብኩም ይሕሸኩም ኢሉ። ጎይታና ሰናይ እናገበረ፣ እናመሓረ፣ እናፈወሰ፣ እናጸበቐ እዩ ዝሕመ፣ ዝውቀስ፣ ዝኽሰስ ነይሩ። ንሕና ድማ ሰናይ እናገበርና እንተተወቐስና፣ እንተተኸሰስና፣ እንተተሓመና እንታይ ኣሎና? ጻማ ኣሎና። እኩይ እናገበርና እንተተሓመና፣ እንተተወቐስና፣ እንተተኸሰስና ግና ኣብዚ ብሰብ ንውቀስ፣ ኣብ ቅድሚ ኣምላኽ ድማ ዝገደደ ፍርዲ ይኾነና። እሞ ድሕሪ እዚ ምፍዋሱ ኢዱ ዘርጊሑ ምቕንዓ ድማ ክልተ ዓይነት ሰባት ኢና ንርኢ። እቶም ፈሪሳውያን ስለ ዝፈወሶ፣ ኢዱ ስለ ዘቕንዖ፣ ስለ ዘሕወዮ እንታይ እዮም ሓሲቦም? ከመይ ገሮም ካብ ርእሲ ምድሪ ከም ዘጥፍእዎ እዮም ሓሲቦም። ስለምንታይ? ጽቡቕ ስለ ዝገበረ፣ ደሪቓ ዝነበረት ኢድ ስለ ዝፈወሰ፣ ነቲ ኣብ ሕማም ኣብ ስቓይ ዝነበረ ስለ ዘጥዓየ ከጥፍእዎ ይደልዩ ነበሩ ጥራሕ ዘይኮነ ተማኸሩ። ኣብ ሰናይ ምኽሪ የውዕለና። ንሕማቕ እውን ግዜ የድልዮ እዩ። ንሕማቕ እውን ምኽሪ የድልዮ እዩ። ንሕማቕ እውን ኣኼባ የድልዮ እዩ። ምኽርና ኣኼባና ግን ንጽቡቕ፣ ንሰናይ፣ ንቕኑዕ፣ ንጽድቂ፣ ንኽብሪ ኣምላክ ክኸውን እግዚኣብሔር ይሓግዘና። እዞም ሰባት እዚኣቶም ከጥፍእዎ ተማኸሩ። እታ ከም ኣርእስቲ ሒዝናያ ዘለና ግና ምኽሮም ፈሊጡ ጎይታ ካብቲ ከባቢ እንታይ ገበረ? ኣግለሰ፣ ረሓቐ። ካብዚ ከባቢ ኣግሊሱ ናብ ካልእ ከይዱ፣ ኣርሒቑ እንድዩ ከይዱ ኢሎም ግና እቶም ካልኦት ስቕ ኣይበሉን። እታ ርእስትና እንታይ እያ? ብዙሓት ሰብ ድማ ሰዓብዎ፣ ንኹሎም ድማ ኣሕወዮም። ክብሪ ንኣምላኽ ይኹን። እንታይ ስለ ዝኾኑ እዮም ሓውዮም? እንታይ ስለ ዝኾኑ እዮም ተፈዊሶም? እንታይ ስለ ዝኾኑ እዮም ጥዑዮም? ስለ ዝሰዓብዎ። እቶም ሓደ ኣካል ከጥፍእዎ ይማኸሩ፣ እቶም ሓደ ኣካል ግና ኣበይ ኣሎ ኢሎም ደድሕሪኡ እናሰዓቡ ስለ ዝኸድዎ ንኹሎም ድማ እንታይ ገበሮም? ፈወሶም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ንጎይታ ምስዓብ፣ ኣብ ንጎይታ ምኽታል እንታይ ኣሎ? ፈውሲ ኣሎ፣ ምሕዋይ ኣሎ፣ ምጥዓይ ኣሎ፣ ምሕረት ኣሎ። ብዙሓት ሰብ ድማ ሰዓብዎ፣ ንኹሎም እውን ኣሕወዮም። ኩሎም እቶም ፈውሲ፣ ጥዕና፣ ምሕረት ደልዮም ከምቲ ኢዱ ነቒጻ ነይራ ዘርግሓያ ዝበሎሞ ዘርግሓ፣ ኩሎም ተፈላለየ ሕማም ደነስ ዝነበሮም ኩሎም ዝሰዓብዎ እንታይ ገበሩ? ንኹሎም ሓደ ከየትረፈ ኣሕወዮም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ምሕዋይ የድልየና ኣሎ። ሎሚ ጥዕና የድልየና ኣሎ። ሎሚ ፈውሲ የድልየና ኣሎ። ሎሚ ምሕረት የድልየና ኣሎ። ምሕረት ስጋን ምሕረት ነፍስን የድልየና ኣሎ። ዝያዳ ኩሉ ድማ ምፍዋስ ካብ ሓጢኣትና፣ ምሕረት ካብ ኣምላኽና ስለ ሓጢኣትና ክንረክብ ሎሚ ከምቶም ብዙሓት ንክርስቶስ ዝሰዓብዎ ንሕና ድማ ክንፍወስ ክንጥዒ ብውልቅና ከም ህዝቢ፣ ከም ሃገር፣ ከም ቤተ ክርስቲያን ብኩሉ ጥዕና ፈውሲ ምእንቲ ክንረክብ ሎሚ ንኣምላኽና ክንስዕቦ ይግብኣና። ከምቶም ንሕማቕ ዝተማኸሩ ምኽርና ንሕማቕ ኣይኹን፣ ምኽርና ንሰናይ ይኹን፣ ምኽርና ንኽብሪ ኣምላኽ ይኹን፣ ምኽርና ድማ ንዓና ብስጋ ብነፍሲ ዝፍውስ ዘጥዒ ይኹን። እሞ ሎሚ ንሕና ኣየኖት ኢና? ንቤት ኣምላኽ ሕማቕ ዝመኽሩ እኮ ኣለዉ። እኩብ ዝብትኑ፣ ክብትኑ ዝደልዩ፣ ዝተሃንፀ ከፍርሱ ዝደልዩ ብዙሓት ኣለዉ። ኣምላኽ ሰውረና። ኣብ ወንጌል ሉቃስ ምዕራፍ 6 ቁጽሪ 17 ክሳብ 19፣ ምሳታቶም ወሪዱ ድማ ሰጥ ኣብ ዝበለ ቦታ ደው በለ። ብዙሓት ካብ ደቀ መዛሙርቱን ኣዝዩ ብዙሕ ህዝብን ከኣ ካብ ብዘሎ ይሁዳን ኢየሩሳሌምን ገምገም ባሕሪ ጢሮስን ሲዶናን ክሰምዕዎን ካብ ሕማሞም እውን ክሓውዩ ዝመጹ ኣብኡ ነበሩ። እቶም ብርኹሳት መናፍስቲ ዝሳቐዩ ዝነበሩ እውን ሓወዩ። እቲ ህዝቢ ኸኣ ኵላቶም ክትንክይዎ ይደሊ ነበረ። ካብኡ ሓይሊ ይወጽእ ነበረ እሞ ንብዘለዉ ድማ ኣሕወዮም። ክብሪ ንኣምላኽ ይኹን። ፈውሲ ደልዩ ናብ ኣምላኽ ዝቐረበ፣ ፈውሲ ደልዩ ንኣምላኽ ዝሰዓበ፣ ምሕዋይ ደልዩ ንክርስቶስ ዝተኸተለ፣ ብሕሙሙ ዝተመልሰ፣ ከይጠዓየ ዝተመልሰ፣ ከይተፈወሰ ዝተመልሰ ዋላ ሓደ የለን። ምስዓብ ግና ብእምነት ክኸውን ኣለዎ። ንዕኡ ምኽታል ግና፣ ንዕኡ ምትንካይ ግና ብእምነት ክኸውን ኣለዎ። ኣብቲ ሰጥ ዝበለ ቦታ ደው በለ እሞ፣ ብዙሓት ካብ ደቀ መዛሙርቱን ኣዝዩ ብዙሕ ህዝብን ድማ ካብ ይሁዳ፣ ካብ ኢየሩሳሌም፣ ካብ ገምገም ባሕሪ ጢሮስን ሲዶናን ክሰምዕዎን ካብ ሕማሞም እውን ክሓውዩ ዝመጹ ኣብኡ ነበሩ። እቶም ዝኸዶም ከጥፍእዎ ይማኸሩ፣ እቶም ፈውሲ ዝደለዩ ድማ ኣብቲ ጐይታ ዘለዎ ቦታ ደድሕሪኡ ይስዕቡ። እሞ ኵሎም ዝመጹ እንታይ ኮኑ? ርኹሳት መናፍስቲ ዘሳቕይዎም ዝነበሩ ሓወዩ። እቶም ህዝቢ ድማ ኵላቶም ክትንክይዎ ይደልዩ ስለ ዝነበሩ፣ ካብኡ ድማ ሓይሊ ይወጽእ ስለ ዝነበረ፣ ንብዘለዉ እንታይ ገበሮም? ኣሕወዮም። ሎሚ ንጐይታ ብእምነት እትትንኪ ነፍሲ ይሃበና። ንጐይታ ብእምነት ተተንኪናዮ፣ ብልቢ ተደሊናዮ፣ ብቕንዕና ተስዒብናዮ፣ ኣሚንና ድማ እንተ ተኸቲልናዮ፣ ናይ ስጋ፣ ናይ ነፍሲ ጥዕና፣ ፈውሲ ኣሎ። ምኽንያቱ ንኹሎም ድማ ካብኡ ሓይሊ ይወጽእ ነበረ፣ ንኹሎም ድማ ኣሕወዮም። ንኹልና ዝኸውን መሕወዪ ፈውሲ ንጐይታና ኣለዎ። ንሕና ጥራሕ ምኽታልና፣ ምስዓብና ከም መን ንኹን? ከምዞም ፈውሲ ደልዮም ብእምነት ክትንክይዎ ናብኡ ይቐርቡ ዝነበሩ፣ ከምኣቶም ኮይንና ጥራሕ ክንቀርብ ግብኣና። ኣብ ወንጌል ማርቆስ እውን ምዕራፍ 6 ቁጽሪ 55ን 56ን፣ ኣብ ኵላ እታ ሃገር ጐየዩ። ኣበይ ምህላው ምስ ሰምዑ ኸኣ፣ ድኑሳት ብዓራታት ገይሮም ናብኡ ክጸርዎም ጀመሩ። ኣብ ዝኣተዎ ዘበለ ድማ፣ ኣብ ዓድታት ኮነ ወይ ኣብ ከተማታት ወይ ኣብ ኣቑሻት፣ ነቶም ሕሙማት ኣብ ዕዳጋታት በጥ ኣበልዎም። ዘፈር ክዳኑ ክትንክዩ ድማ ለመንዎ። ዝተንከዮ ዘበለ እውን ኵሉ ሓወየ። ክብሪ ንኣምላኽ ይኹን። ኣብ ኵላ እታ ሃገር ጐየየ። ኣብ ክርስትና ዘገም የለን፣ ጕያ እዩ። ምኽንያቱ ዝጐየየ እዩ ዝዕወት። ዝጐየየ እዩ ብዓለምና እውን መዳልያ ዝቕበል። ዝጐየየ እዩ ዝስዕር። ዘገም እናበለ ዝኸይድ ኣብቲ ደልዮ ክበጽሕ ኣይክእልን እዩ። ኣብ ኵላ እታ ሃገር ዝበሉ እንታይ ጐየዩ። ኣበይ ምህላዉ ምስ ሰምዑ፣ ነቶም ድኑሳት ብዓራት ጸይሮም፣ ኣብቲ ዝኣተዎ ድማ፣ ኣብ ዓድታት ይኹን፣ ኣብ ከተማታት፣ ኣብ ኣቑሻት ይኹን፣ ነቶም ሕሙማት ኣብ ዕዳጋታት በጥ ኣቢሎም፣ ዘፈር ክዳኑ ክትንክዩ ለመንዎ። ኣምላኽና ኩሉ እንታይ እዩ? ፈውሲ እዩ። ክዳኑ ፈውሲ፣ ኮፍ ዝበሎ ፈውሲ፣ ዝረገጾ ፈውሲ፣ ዝተዛረቦ ኩሉ ድማ ፈውሲ እዩ። ክንፍወስ ግን እምነት የድልየና። እትደልይዎን እትልምንዎ እንታይ ከም ዝኾነልኩም እመኑ። እዞም ሰባት እዚኣቶም ብጉያ ክወፁ ከለዉ ብእምነት እዮም ካብ ገዝኦም ወፂኦም። ንጎዪ ኣይንቕድምን፣ ንደሊ ኣይንረክብን፣ ንሓስብ ድማ ሓሳብና ኣይፍጸምን። እንታይ ኮይንና? ኣምላኽና ድዩ ደኺሙ? እሱ ድዩ መዳለዊ ኮይኑ? እሱ ድዩ ረሲዕና? እሱ ድዩ ሸለል ኢልና? ኣይኮነን። እምነትና ጎዲሉ እምበር ንዕኡ ብእምነት ዝተንከየ ኩሉ እንታይ ገበረ? ሓወየ። እሞ ሎሚ ንድሕነ ክንምሓር ክንድሕን እንታይ ክንገብር ግብኣና? ናብ ቤት ድሕነት፣ ናብ ጎይታ ድሕነት ክንጎይ ይግብኣና። ምኽንያቱ ዘይንጎየሉ ግዜ ክመጽእ እዩ። እናደለናዮ እንስእነሉ ግዜ ክመጽእ እዩ። ሎሚ ንጎየሉ ግዜ፣ ሎሚ ድማ ምሕረት ደሊና ንኣምላኽ እንስዕበሉ ግዜ እዩ እሞ ንዝሃበና ግዜ ንጠቐመሉ። ኣብ ወንጌል ማቴዎስ እውን ምዕራፍ 9 ካብ ቁጽሪ 20 ክሳብ 22፣ እንሆ ካብኣ ኸኣ ካብ 12 ዓመት ሕጁ ደም ዛሕዛሕ ዝብላ ሰበይቲ ብልባ ዘፈር ክዳኑ ጥራይ እንተተንከኹ ክሓዊ እየ ኢላ ኣላ እሞ፣ ብድሕሪኡ ቀሪባ ዘፈር ክዳኑ ተንከየት፣ ሓወየት። ኢየሱስ ግልጽ ኢሉ ረኣያ እሞ፣ ኣጆኺ ጓለየ፣ እምነትኪ ኣሕወየትኪ በላ። እታ ሰበይቲ ካብታ ሰዓት እቲኣ ሕጃ እንታይ ገበረት? ሓወየት። ክብሪ ንኣምላኽ ይኹን። እዛ ሰበይቲ እዚኣ እቲ ሕማም፣ እቲ ደም ዛሕዛሕ ምባል ጥራሕ ኣይኮነን ነሩ ጸገማ። ዝበጽሓ እውን ኣይነበረን። ምኽንያቱ ከምኣ ዝኣመሰለ ብሕጊ ሙሴ እንታይ ትኹን እዩ ነሩ? ብዳርባ እምኒ ተቐጥቂጣ ትምት እዩ ነሩ። ኩሉ ተጸየፋ፣ ኩሉ ዝረሓቓ፣ ኣብ ገዛ ዝተዓጽወት እያ ነራ። ጎይታ ብኡ ምሕላፉ ምስ ፈለጠት ግና ዝረኸበ ይርከበኒ፣ ጥራሕ ዘፈር ክዳኑ እንተተንክየ ክሓዊ እየ ኢላ ብድሕሪኡ ድማ ተንከየቶ። ክብሪ ንኣምላኽ ይኹን። እዚ እምነት እዚ ሎሚ ደም ሓንቲ ሰበይቲ እዩ ዝፈስስ ነሩ። ሎሚ ግና ደም ኩሉ ወዲ ሰብ እዩ ዝፈስስ ዘሎ። ደም መናእሰይ እዩ ዝውሕዝ ዘሎ። ደም ህፃናት እዩ ዝዛሪ ዘሎ። ዓለም ባዕሎም እዩ ከም ውሕጅ ደም ደቂ ሰባት ዝፈስስ ዘሎ። እዚ ደም እዚ ደው ክብል፣ እዚ ደም እዚ ክነቅጽ፣ ሎሚ ከምታ ካብ ቤታ ዘፈር ክዳኑ እንተተንክየሲ ክሓዊ እየ ኢላ ብእምነት ዝወጸት እሞ ዘፈር ክዳኑ ተንክያ ድማ ሓውያ ተፈዊሳ ዝተመልሰት ሰብ ዝኾነት፣ ንሕና ድማ ሎሚ ከምዛ እዛ ሰበይቲ እዚኣ ስለቲ ዝፈስስ ደም፣ ስለቲ ኩሉ ንሪኦ ዘለና ሕማቕ ነገር ኣምላኽና ከጥዕየና፣ ደው ከብለልና፣ ብእምነት ክንወፅእ ካብ ቤትና፣ ብእምነት ድማ ናብ ኣምላኽና ክንትንክዮ ግብኣና። ኣምላኽና እቲ ዝነበረ እሱ እዩ። ኣምላኽና ኣምላኽ ቀደም እዩ። ግብሪ ሃዋርያት ምዕራፍ 19 ቁጽሪ 11ን 12፣ ኣምላኽ ከኣ ብኢድ ጳውሎስ ብዙሕ በበይኑ ዝኾነ ተኣምራት ገበረ። መእረሚኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕሙማት የንብሩ እሞ ሕማሞም ይሓድጎም፣ ርኹሳት መናፍስቲ እውን ካባታቶም ይወፁ ነበሩ። ክብሪ ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እኮ ኣምላኽና ጥራሕ ደይኮነ ክፍውስ፣ ኣምላኽና ንዓና እውን ንምኽንያት ፈውሲ ክጥቀመልና እኮ እዩ ዝግብኣና ነይሩ። መእረምያ ጳውሎስ፣ ክዳን ጳውሎስ ከይተረፈ ወሲዶምሲ ኣብቶም ሕሙማት የቐምጥዎ ነበሩ እሞ፣ ሕማሞም ኩሉ ይሓድጎም፣ ርኹሳት መናፍስቲ ድማ ካባታቶም ይወፁ ነበሩ። ኣምላኽ ብኹሉ እዩ ዝሰርሕ። ብኽዳን ብጨርቂ ሰርሕ፣ ብበትሪ ሰርሕ፣ ብኹሉ ነገር እዩ ኣምላኽና ዝሰርሕ። ክሰርሕ እንተ ደኣ ኮይኑ ግና መሳርሒ ክንኮኖ ንሕና ብእምነት ክንቀርቦ ይግብኣና። ሱቕ ኢሉ ኣይኮነን፣ ናይ ሃዋርያ ጳውሎስ ጥራሕ ኣይኮነን መእረምያ ክዳን ተኸዲኑ ነሩ። ኩሎም ቶም ከባቢ ክዳኖም ከምኡ እዩ ነሩ። ስለምንታይ ናይ ሃዋርያ ጳውሎስ ብፍሉይ መእረሚኡ ወሲዶም፣ ክዳኑ ካብ ዝባኑ ወሲዶም ኣብ ሕሙማት ዘንበሩ እንተ ደኣ ኢልና፣ ሃዋርያ ጳውሎስ ናይ መን ስለ ዝነበረ? ንኣምላኽ ቀረባ ስለ ዝነበረ። ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ ንዓይ ምሰሉ ዝበለ። ኣምላኽ ብኽዳን ጳውሎስ ገይሩ ንጳውሎስሲ ብህይወቱ ጥራሕ ዘይኮነስ ብኽዳኑ ተላይ ኣምላኽ ተጠቂሙሉ። ስለ ኩሉ እግዚኣብሔር ኣምላኽና ምስጋና ይኹኖ። እሞ ንሕና ሎሚ ናይ ዘመንና ጳውሎስ ክንኮኖ ንኣምላኽና ይግባእ። ኣብ መዕጸዊ ጥቕሰይ ኣብ ግብረ ሃዋርያት ምዕራፍ 5 ቁጽሪ 15 እውን ጴጥሮስ ክሓልፍ ከሎ ጽላሎቱ ኣብ ገሊኦም ምእንቲ ከውድቕ ኢሎም ንሕሙማት ኣብ ዓራትን ኣብ ቃሬዛን ገይሮም ተሰኪሞም ናብ ኣደባባይ የምጽዎም ነበሩ። ናይ ብሓቂ ይገርም እዩ ኣምላኽና። ብጽላሎት ቅዱሳኑ ይዓዪ፣ ብመእረምያ ቅዱሳኑ ይዓዪ። ኣምላኽና ብኹሉ እዩ ዝዓዪ። ኣብ ጽላሎት ጴጥሮስ መን እዩ ነሩ? ክርስቶስ እዩ ነሩ። ኣብ መእረምያ ጳውሎስ ከ መን እዩ ነሩ? ክርስቶስ እዩ ነይሩ። ናይ ክርስቶስ ምዃኖም ስለ ዘለለይዎም፣ ንክርስቶስ እመስሉ ስለ ዝነበሩ፣ እዚኦም ደቂ እቲ ፈዋሲ፣ እዚኦም ልኡኻት ናይቲ ፈዋሲ፣ እዚኦም ድማ ኣገልገልቲ ናይቲ ፈዋሲ እዮም እሞኒ፣ ኣብኦም ሓዲሩ ድማ እቲ ፈዋሲ ክፍውስ ይኽእል እዩ ኢሎም ብእምነት መእረምያ ወሲዶም ኣብ ሕሙማት፣ ብእምነት ድማ በቲ ጴጥሮስ ዝሓልፈሉ ዝነበረ ጽላሎቱ ድማ ሕሙማት፣ ድኑሳት ኣብ ዓራትን ኣብ ቃሬዛን ገይሮም ናብ ኣደባባይ የምጽዎም ነበሩ እሞ፣ እቶም ብቃሬዛ ዝመጹ፣ እቶም ብዓራት ዝመጹ ድማ በእጋሮም ይምለሱ ነሮም። ክብሪ ንኣምላኽ ይኹን። ኣምላኽና እንታይ ይሰኣኖ? ኩሉ ብኢዱ፣ ኩሉ ናቱ፣ ኩሉ ድማ ቀሊል እዩ ንዕኡ። እሞ ብዙሓት ድማ ሰዓብዎ፣ ንኹሎም እውን ኣሕወዮም። ብኸምዚ ክንመላለስ እግዚኣብሔር ይሓግዘና። ምኽንያቱ ፈውሲ የድልየና ኣሎ ሎሚ። ምሕዋይ የድልየና ኣሎ። ንስጋና ኩልና ንፉዓት ኢና። ዝተፈላለዩ በብዓይነቱ ሓኻይም ኣለውና። እናኸፈልና ድማ ተረስዐት ዝሓመመት ነፍሲ ግን ኣላሃና። ነታ ስጋ ናይ 70 ናይ 80 ብዙሕ ነገር ንገብረላ ግባኣና። ክንሳቐ ኣምላኽና ኣይደልየናን እዩ። ነፍሲ ረሲዕና ስጋ ተጸበቕና፣ ነታ ዘለኣለማዊት ቀቲልና፣ ነዛ ናይ 70 ናይ 80 ተተኻናኸና ግን እንታይ እዩ ፋይዳና? ዋላ ሓንቲ ፋይዳ የብልናን። እሞ ሎሚ ንነፍስና ለባማት ክንከውን ግባኣና። ብሕማም ሓጢኣት ሓሚምና ከም ዘለና፣ ፈውሲ ከም ዘድልየና ፈሊጥና ንኣምላኽና ክንስዕብ እሞ ከምቶም ዘሕወዮም ከሕውየና ኣምላኽና ፍቓዱ ይኹን ዲና ንብል? ፍቓደኛ እዩ እሱ። ነቶም ፍቓደኛ ኮይኖም ዝሰዓብዎ ፍቓደኛ ኮይኑ እዩ ጸኒሕዎም። ፍቓድና እዩ ዝደሊ ዘሎ ኣምላኽና። እቶም ፍቓደኛታት ዘይኮኑ ከመይ ገሮም ከም ዘጥፍእዎ ዝማኸሩ ነበሩ። ተፈዊሶም ድዮም? ኣይተፈወሱን። እቶም ፈውሲ ደልዮም ዝሰዓብዎ ግና ተፈዊሶም። እሞ ንሕና ድማ ፈውሲ ደልያ ብእምነት ንኣምላኽ ትስዕብ ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣብ ትገብርዎ ጸሎት ድማ ጽን ኢሉ ይስማዕኹም እግዚኣብሔር። ክብርን ምስጋናን ንኣምላኽ ይኹን። መንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ስጋ ድሕነት ስጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤ፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ኡራኤል መጻኢ ረዳነ ወያድኅነነ። ኡራኤል መጻኢ ረዳነ ወያድኅነነ። ተፈንዩ፣ ተፈንዩ፣ ተፈንዩ እማርያም ከመ ያድኅነነ። ተፈንዩ፣ ተፈንዩ እማርያም፣ እማርያም ከመ ያድኅነነ። ሚካኤል መጻኢ ረዳነ ወያድኅነነ። ኡራኤል መጻኢ ረዳነ ወያድኅነነ። ተፈንዩ፣ ተፈንዩ እማርያም፣ እማርያም ከመ ያድኅነነ። ተፈንዩ፣ ተፈንዩ፣ እማርያም፣ እማርያም ከመ ያድኅነነ። ኡራኤል መጻኢ ረዳነ ወያድኅነነ። ኡራኤል መጻኢ ረዳነ ወያድኅነነ። ተፈንዩ፣ ተፈንዩ እማርያም፣ እማርያም ከመ ያድኅነነ። ንሱ ቃሉ መድኃኔ ዓለም ኣድሒኑና ብዘይርስዖ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብሕሶ ቃሉ። ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሶ ቃሉ። ናብ ኣምላኽ የማዕቆባ ኣእዳወይ ልዕል ናባኻ፣ ምእማን ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ እንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ እንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ የንግሰካ። ኣሜን። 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 ኣብ ቤትካ ክንርከብ ነዚ ዕድል እዚ ስለ ዝኸፈትካልና፣ ናይ ሰዓት እዚ ስለ ዝገበርካልና ክብሪ ምስጋና ነቕርብ። ኣሜን። ኩሉ ዘብጻሕናዮ ጸሎት፣ ተማህለልናዮ ምህለላ ድማ ገጽካ ንምርኣይ መወዳእታና መጸበቒ ይግበረልና። ኣሜን። ወዲ ሰብ መወዳእትኡ ተጸበቐ እዩ እሞ መወዳእታ ኩልና ንጸብቐልና። ኣሜን። እዛ ዓለም ብኩሉ ክትሕለፍ እያ። ትሕቶ ካብዚ ምስ ሓለፍካ እዩ እሞ ካብዚ ምስ ሓለፍና መወዳእታ ኩልና ሰናይ ግበረልና። ኣሜን። ሰናይ ግበረልና። ኣሜን። ሰናይ ግበረልና። ኣሜን። መወዳእታና ክጽብቕ ድማ ከምቲ ቃልካ እተመሃርናዮ፣ ከምቲ ካባኻ ምሕረት ደልዮም መወዳእትኦም ክጽብቕ ኢሎም ዝሰዓቡኻ እሞ ዘሕወኻዮም፣ ንዓና ድማ መወዳእታና ምእንቲ ክጽብቕ ንዓኻ ዝስዕባ ብእምነት ነፍሳት ሃበና። ኣሜን። ስዒብና ድማ ምሕዋይ ነፍሳትና ሃበና። ኣሜን። ኣሜን። ዓለም ሰላም፣ እዛ ዘለናያ ሃገር ሰላም፣ ሃገርናን ህዝብናን ጎረባብትናን መንጎና ሰላም ሃበና። ኣሜን። ወሪዱ ዘሎ ሰላም ናይ ሓቂ ሰላም ጌርካ ንኩልና ዝኸውን ግበረልና። ኣሜን። ጭንቅን መከራ ዘለዎም ሰብ ኣሜን። ጠምዮም ጸሚኦም ዘለዉ ስዓዮም፣ ስጋ ነፍሲ ተኣሰርቲ ሓዮም፣ ፋሕ ዝበሉ ድማ ኣክቦም። ኣብዛ ሰዓት እዚኣ ኣብ ምህንታ፣ ኣብ ስቓይ፣ ኣብ ጸልማት፣ ኣብ መግረፍቲ ዘለዉ ብዙሓት ኣለዉ። ኩሎም ብቆልዓ በሉ። ኣሜን። ኣብ ራህዋ ኮይና ነቶም ኣብ ጸበባ፣ ኣብ ስቓይ፣ ኣብ መከራ ዘለዉ ንዝክሮም ኣለና። ቅዱስ እግዚኣብሔር ኣምላኽና ዝወለድናዮም ኩሎም ኣወዳቶም ኣዋልዶም ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ዝኸዱ ደሓን የእትወልና፣ ዝገሹ ደሓን ምለሰልና። ኣሜን። ቅድስት ድንግል ማርያም ኣማላድነት፣ ናይ መላእክት ረዳእነት፣ ናይ ነቢያት ናይ ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ኣቦና ተክለ ሃይማኖት ጻድቅ በረኸት ረድኤት ይክፈለና። ሰላም ኣውዒልካ ንዓኻ ነመስግነካ፣ ሰላም ድማ ኣሕድረና። ናብ ቤትና ድማ ብደሓን ሰላም ኣእትወና። ብሰማይ እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። እንጀራና ሎሚ ሃበና፣ ንሕና ንዝበደሉና ምድሮም ከም ዝሓደግናሎም በደልና ኣበሳና ሕደገልና። ንሕና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ መልኣክ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም ለኪ ኣለኹ። ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ። ዝሓለፈ መሓረና። ንዝመጽእ ሓልወና፣ ብኣፉ መንፈስ ቅዱስ በእንተ እግዝእትነ ማርያም። መሐረነ ክርስቶስ መልአ 12። በእንተ እግዝእትነ መሐረነ ክርስቶስ በእንተ እግዝእትነ ማርያም፣ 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 መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። እግዚኣብሔር ምስጋና ይብጽሓዮ። ኣሜን። እግዚኣብሔር ይቀበሎ። ኣሜን። ኣብ ሰማይ ይዕረግ። ኣሜን። ከምቲ ሓበሬታ ዝሓበርናዮ ንቐዳም መድኃኔ ዓለም እዩ። እቶም ግዜ ዘሎና መጺና ከነቐድስ፣ መጺና ድማ ቅዱስ ቁርባን ክንቅበል፣ ልክዕ ከም ሰንበት ሰዓት 4 ወጋሕታ ክንከፍት ኢና። ናይ ሽዑ ሰባት ግበረና።